سلام كبرات فاتتي أب حلفة بسعبة سرح أب كندا زتقوى فيديو قربنا يدين سي تجمع زجاجة مبزحتكم جاز حطتكم حطوتات ميرو حطوتات كا كميلنا أبلاي نجبر تي أبليكيشن أب كالي عادات كلوري ويس أب ألبرتا ترايو أنا ويلدري أنا تكنيشاني أنا إلكتريشاني أنا بلامبري بخمي أبلاي جبر خير وبخمي كرخ بكاخ زبولكم ومساحات سبات ميركم جي رخيبكم من صبح كملسلكم يخيله قبل أدخل حبريتاون نتصور حبركم قليل تقول نجن قال سبعة ديرخبكم من اللغم دقا قامي تحطني ولا دويلكم لي ديرخبكم من اللغم قريتها مستي كل تايم صرحه فيديو صرح كله على حرق زغدون يوكم قليل إذا عند عند الكاخ متوقع ما يدلني سلازي بغامي أبت ويب سايت أتيهم بقطع أبلاي تقبل أجي دم سعر ريسوس كونك والحندي شجر لهم يسمع عني أتا ويب سايت كريكم إذا ويب سايت زي حرق كم ستريوز لهم سكرين يعبي له كم نابنت أب ألبرتا تقوم ترى لهم زيادة skill trades in Alberta trade secret Alberta تبلع أبزي حجي إتنوسهم كتأتوا وده لهم trade generally أب Alberta أتا ويب سايت نزيات مثل هي ويب سايت كتأتوا واحد أنا إن ويب سايت كم تحت خالكم ترى جام أبي على تبلني أبت description أو علىكم أب تحتي لينك ناي Alberta ناي أونتاريو تقولين خا سكيل تريد نهلا لك عزيزي ناي أونتاريو سكيل تريد لك ناي أونتاريو سكيل تريد كا أبا جريالو لينك خجبر لي ناي أونتاريو ناي ألبرتا ناي بريتش كولومبيا لها إذا ناي بريتش كولومبيا بلك سيمبلي مرت أمتى هتأثر لي خا أوتوموتيف تكنيشان إلكتريشان ما عندك أنش إلكتريشان نفلت كاربينتر ولا نسيت رأيوه إذا حدك أنش خجبر أدخلا سرحي دك تبعت دك تنستيو like gender زلوا يكون anyone كمهاري زبالك سرح زبالك خجبر زخيلي توب إن ديمان زخون حج أنا يتقلب دلو ممهار يبلت كاب نعكيف زهبني الكات مهار so anyway إذا كله طلب دلو حجي نا ألبرتا نزي مثل أبزخا get started تجمر تالي خابز له أتا أزي become an apprentice تبلا أبزخا الإتي I hope clear رأهلو become an apprentice apply for apprenticeship حجي eligibility تبهر له entrance requirement ما بزحت خمابزين نايزا channel زي أتخاتلتي كاب إرترا دمتوهم كريخ حسبه which means التمرتكم صعب إرترا وداكمه ويا بالسودان ويا بجبسي ويا دسابة أبزس كندي تمهاركم كريخ حسب تمهاركم تلهم pose حساب دي تمهاركم من هنزار بيج أبز عدس تمهاركم كاب كأفريقيا أذن حسكم من متوهم تنولج إلكتريشان ديو بلام دراولي كود ديو تكنيشان ديو زقون عن سكيلسي حسكم متوهم على ولا باربر كم كامل عاد سكيل زقول سكيل زقول طبق حسكم متوهم على أتتمرت بالساعة زوج يزوله نسخهم apprentice ወይ ድማ ተማሃራይ ንኽትኮኑ ኣስራሓይ ኣምፁ ኣይብልኹም ነም ወይ ስራሕ ረኸቡ ቅድም ኣይብልኹም ነም እንታይ ኣም ዳኣኽብልኹም ትምህርቲ ንኽትኣትውሲ ዲፕሎማ ኣምፁ ክብልኹም እዮም እታ ዲፕሎማ ኸ ኣየብልኩምን ስለዚ ክትብድህዋ ደለኩም ኤንትራንስ ኤግዛም ትበሃል ኣላ እታ ኤንትራንስ ኤግዛም ኣበይ ኣላ ኸሪአኩም ሕጂ ድበዝሕ ሰብ ዝሓታ ስለ ዝኾነት እዛ ኤንትራንስ ኤግዛም ትሬድ ከምዚ ኣልኩም ክትኣትዉ ኢኹም ካናዳ pre apprenticeship entrance exam preparation so let's find it the atri wallahum za pre-apprenticeship training okay download kagabrae so open kagabrae mulu gats kafiti allahu I hope يرأي هلوزي okay three wallahum zi apprenticeship training zbilzal نقولكم تخبدكم زلا انتا يوتي فتنا دبلي حج نامنت او افريكا الكتريشان تنيركا نابز عدي الكتريشان كتاتو تخونكا كتفتونو زلكالو وي دبلوما هاي سكول دبلوما مصكبلوخا وي دما ابز عدي ناي دبلوما equivalency ناتو لك equivalent زخونه تفتن مالتي اتفتنا بتعمي قلي امانوني بتعمي قلي خبركم ايكلني بቋንቋ እንግሊሽ አይከብደኩም በማትስ አይከብደኩም በሳይንስ አይከብደኩም ማለት ቤሲክ በጣም ቤሲክ ነዚህ ቃይ መስልቲ አገዳስ ትኾይኑውን እንተዳ ልክ ገልጾልኩም ደሊኹም ሓደ በሓደ ክንሪኦ ንኽእሊና እዚ ኤግዛም ሲ ከመይ መስል ከመይ ክትሓልፎ ትኽእል ሕቶታትን አቤናይ ዘተኮረ እዩ ምክንያቱ ተፈቲነ ያነ ምጽምሶልኩም ዛዓዲ تفتيني حليفية كلمة حمش عمت قليلي كم يمسلكم حجي نالبات إزوم كابزان نزام مدبر يخم سخت فتون مدبر لكم entrance examination array إذا حجي guide you ممرحي entrance one تقولينو ناي باربر ناي construction ناي hair stylist ولا قناني تقولكي ولا نستيت ناي قناني كتمهارتل تقولكي entrance one مالتي حجي تراي تا entrance one تكون منتايا baker انت أنا baking تقبر كونكا bricklayer carpenter كوكو insulator iron worker lathe entrance 2 مالتي حجي اسخاص انت هات مهار دلي خازلها نابنت حجي نغطعمنا انت كنغبرينا ناي let's find نبل قامقاماي نبر باربر حجي باربر كون دلي حدا سب نبل نابنت نغطعملنا باربر entrance 1 نخيد
እዚ ኩሉ አንብብዎ ግን ጥራይ አጥቁር ምዃኑ ጀነራል ሻምናይ ክፍሊ ዝተፈተኩም ተለዎም አጥቁር ትፈልጡ ኢኹም just እታ አንሰር አጸልማ ማለት እዩ ትመልሱ ኸም ነለኩም አጥቁር ሕቶታት ABC ድሎ እታ አንሰር እንታይ ንኣብነት what is the capital city of Canada Ottawa C ማለት እዩ C ተጸልማ ልክዕታ ሰርክል ትኽትፍቶኖስ ከምዚ እዩ ማዕርግነይ ቀሊል ምዃኑ ኸሪአኩም ኢለ ነዞም ንኽትፍቶኑ መደብ ደለኩም ዋ ከቢሩ ትብሉ ዘለኹም of course ካ ነትፈተና 150 ትኽፈል ኣላት ዶላር 150 ዶላር ክትፍተን ብጣዕሚ እዩ ፌር ኮምፔር ክትገብሩ ከለኻ ምስ ካልእ ከፊልካ ክትመሃር እቲ ዶክመንት ካ ጣይ ንኽትቀይሩስ ኣሽሓት ይኸማ 150 ከፊልካ ክትፍተን ይቀልል አይ ኖ ነዞም ሓደሽ 150 ክኸብለኩም ይኽእል እዩ እንተኾነ ግን ኮምፔር ኢንተርናሽናል ስቱደንትስ ክንደይ ከፍሉ ተፈሊጥኩም ኦኬ ክትብሉ ኢኹም ማለት ኢንተርናሽናል ስቱደንትስ ንሓንቲ ለሰን እዮም 2000 ገለን ዝኸፍሉ ንሓንቲ ላይክ ሴሚስተር ንሓንቲ ሳብጀክት ኮርስ so fair to price block ሚሊዮን እጂ ንኣብነት እዚታት ፎርሙላታት ናይ ፓይ እንታዩ ቤሲክ ምዃኑ ንኣብነት ሕጂ ቁጽሪ 1 እዚኣ ናይ ቁጽሪ ሕቶ ንባርበር ኣይትምልከቱና ማለት ባርበር ክላስተር 1 ይምሽ እዚኣ ክላስተር 2 3 4 5 ክላስተር 2 ትኾንካ ትምልከተካ 3 4 5 እዚኣ ሕቶ ትምልከቶም እያ ካልአይቱ ሕቶውን ኣይትምልከቱና ንቀምቃማይስ ማት ሳይድ ሊካኒ ብሎ ሓጭር እዚ ክላስተር 2 4 5 ኣይድልዮን ንቀምቃማይ አይና ትምልከቶ ተልኩምኒ تخيل كلاستر 1 دلوا حتى تعالوا زحتو زيا ቁጥር 9 ቀምቃማይ ትምልከቱ this question is applicable to cluster maybe mathematics የድልዩ ማለት is 0.0 decimal point ቁጥር 9 ናትካ ክላስተር ተለዋ ተሕቶ ትምልከተካ ማለት እዩ that's it እታ ንዓኻ ድምልከተካ ሕቶ አንቢብካ ትምልሰን ንሎሚ እቲ ኤግዛም ሓደ ብሓደ ከመይ ይመስል ጥራይ ክገልጸልኩም በር አይ ከምብቦኒ ኣገዳስ ትኾይኑ ኣብ next አርኤናት ሆቴልኩምኒ ኦኬ ኦፍ ኮርስ ክገልጸ በሓደ ኸይድና ንሪኦ መታን ዝተሓልፉ መታን እዩ ዝኾነልኩም ኣብ መጨረሻ እቲ ሕቶ ምስ መለስኩሞ ጌጋ ምስ ወዳእኩም ቁኑዕ ድዩ ዝመለስኩሞ ሪዛልት ትሪኡ ትኾንኩም መልስ እንህለ ኣብ ፔጅ 33 እዚኣ ፕሪንት ክትገብራ ትኽእሉ ኢኹም ባይ ዘ ወይ ኣብ እንዳ ላይብረሪ ኸይድኩም እዚኣ ፕሪንት ክትገብራ ትኽእሉ ኢኹም ሊንክ ናይ እዚኣ ፒዲኤፍ ካ ኣብ ትባዮ ክገብረልኩም ፕሊዝ እቲ ባዮ አንብብዎ እቲ ዲስክሪፕሽን او አንብቦ ኩልኩም ዝኾነ እዋን ቪዲዮ ክሰርሕ ከለኹ ኣብ ዲስክሪፕሽን ኣለኹ ብለኩም ከሎ ኣብቲ ዲስክሪፕሽን ኣትኩም ከተንብቦ ኣለኩም ከዚ ኤቭሪ ታይም ናይ ኣቤልልኩም ትሓትኑ ከለኹም ጽሑፍ የቡ ኦኬ ክሰድልኩም ኸለ ኖ ፕሮብለም ግን ኣሎ ጀስት ረአዩ ክፎትዎ ሞባይልኩም ዲስክሪፕሽን ግዜ ውሰዱ አንብቦ ቁሩብ ኣብ ታሕቲ ሊንክ ናይ ኤግዛም ሊንክ ናይ ትሬድ ሊንክ ናይ ኦንታሪዮ ሊንክ ናይ ሰስካቹዋን ሊንክ ናይ ብሪቲሽ ኮሎምቢያ ናይ ኩሉ ኣሎ ገረይ ኣብ ታሕቲ anyway እቲ መልስ ነዚ ይመስል ናይ ኣልበርታ apprenticeship ናይ client service እዚ ኩሉ እዞም ኩለን ቴሌፎናት ትሪኦና ኣለኹም እዚ ኩሉ ስክሪንሾት ገርዋ ዛ ወላ ፖዝ ጌርኩም ነዛ ቪዲዮ ቁርብ ክዕብየልኩም ፖዝ ጌርኩም ነዛ ቪዲዮ ሰኣልዋ እዚአን ኣብ ዓድኹም ኣበይ ኣሎ እዚ ሕጂ ኣብ ኣልበርታ ጥራይ ናይ ኣልበርታ ሲ ኣበይ ናይ ቦታ ኣብ ኤድመንተን ተለኻ እዚኣ ቴሌፎን ካልጋሪ ቦኒቪል ፖርት ማክሙሪ ሂልተን is it hinton በባ ዓድኹም ሲ ክት ሙሉስዎ ትኽእሉ እዩ ከም ንኣብነት ሕጂ ናይ ካልእ ዓዲ ካ ንርአ ናይ let's say ናይ ኦንታሪዮ ኦኬ ኣብ ኦንታሪዮ ተቀመጡካ ናይ ኦንታሪዮ ነዚ ይመስል ፕሪ አፕሬንቲስሺፕ እታ ሕቶ እንታይ ከም ትብሉ ፕሪ አፕሬንቲስሺፕ ፕሪ አድሚሽን ቴስት በቃ ፕሪ አፕሬንቲስሺፕ ኢንትራንስ ኤግዛም ኢልኩም ሸግ ገይርኩም ናይ ትረለኩም ዓዲ ማለት ኦንታሪዮ ናይ ፕሪ አፕሬንቲስሺፕ ቴስት ኦንታሪዮ ፕሪ አፕሬንቲስሺፕ ቴስት ሞኒቶባ ናይ ደለኹም ቦታ ፕሪ አፕሬንቲስሺፕኩም ረአይዎ እቲ ድመጸልኩም ሕቶታት ተንብቦ ኤግዛም ትዳለው ብዙኾነ ይሁን ምክንያት እንተ ኣማራ ከቢድኩም ግን ክትጽሕፉለይ ትኽእሉኹም ሜይቢ ከም ቪድዮ ጌርና ንሓደ ሰብ ይኸብዶ ተሎ ወይ ንውዛሓት ይኸብደኩም ተሎ ካብ በብሓደ ኣነ ከምዚ ኢለ ብቴሌፎን ደው ኢለ ክነግረኩም ኢዚ ናይ ሓንቲ ቪድዮ ሰሪሐ ግን ናብ ኩሉ ይበጽሕ አይ ሆፕ እዚ ዓይነት ኢንፎርሜሽን ይሕግዘኩም ይህሉ እዚኣታ ድበዝሕ ብዙሕ ሰብ ድሓታ ዝነበረ ብኸመይ ታ ፕሪ አፕሬንቲስሺፕ እንታይ ይመስል ክንፍተን ዲና ትብል ሕቶ እወ እንድሕዳ ናይ ዝዓዲ ዲፕሎማ ደይብልካ ክትፍተን ኢኻ ቅድም እታ መፈተኒት ከዓ 150 ያ በኣልበርታ ኣብ ኦንታሪዮ ክንደይ ምዃኑ ይፈልጥኒ ግን ካብ 150 ኣይበዝሕን እዩ ካብ 150 ኣይውሕድን እዩ ሕቶን ሪኢቶን ተለኩም ኣብ ኮመንት ክጽሕፉለይ ክጽበየኩም ዝኾነ ካልእ ትደልይዎ ተሎ ኣብ ኔክስት ኣብ ቪድዮ ክጽሕፉለይ ትኽእሉ ኢኹም ሰናይ ዕድል አይ ሆፕ ሓጋዝ ኮንኩ ረብኩም ሰብስክራይብ ምግባር እዛ ቻናል ክድግፉ ኣብ ትሕትና ንሓት ኣብ ቀጻሊ ክሳብ ብራኸብ ስወድሓኩም